ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أولا، السلام عليكم ورحمة الله وبركاته. ኣሕዋተይ ኣሓተይ፣ ሒዝናዮ ዘለና ድሩስ ብዛዕባ ፊቕሂ፣ ሎማዓንቲ ብዛዕባ እንታይ ክንወስድ ኢና ብኢዝኒላሂ ተዓላ? ብዛዕባ ሰላት ኣህልል ኣዕዛር። ኣዕዛር እቶም ዑዝሪ ዘለዎም ሰባት ከመይ ገይሮም ይሰግዱ? እዞም ሰባት እዚኣቶም ረቢ ስብሓነሁ ወተዓላ ፍቓድ ገይሩሎም ንምንታይ? እንታይ ስለ ዘለዎም? ምኽኒት ስለ ዘለዎም ወይ ሰበብ ወይ ዝኾነ ጠንቂ ንዓኣቶም ከምቲ ዝግባእ ገይሮም ነዛ ሰላት እዚኣ ንኽሰግድዋ ዘይክእሉሉ እዋን ስለ ዝበጽሑ ከመይ ገይሮም ይሰግዱ እዞም ሰባት እዚኣቶም? ዑዝሪ፣ ሰለስተ ዓይነት ዑዝርታት ኣለና። እዚ ንዝክሮ ሎማዓንቲ ቢሓውሊላሂ ስብሓነሁ ወተዓላ። እቲ ቀዳማይ እንታይ እዩ? ኣልመሪድ፣ ሕማም ዘለዎ ሰብ። ካልኣይ እንታይ ኣለና? ኣልኸውፍ፣ ፍርሒ ድማ ኣለና። እቲ ሳልሳይ ድማ እንታይ ኣለና? ኣሰፈር ድማ ኣለና። ሕጂ እዞም ሰባት እዚኣቶም ከመይ ከመይ ገይሮም ይሰግድዋ ንዛ ሰላት እዚኣ ማለት እዩ? ጠይብ፣ ቀዳማይ እንታይ ኢና ክንዛረብ? እዛ ሰላት እዚኣ ብሓል ሚነል ኣሕዋል፣ ኣብ ዝኾነ ይኹን እዋን ሰላት ኣይትግደፍን እያ። ሓሚምካ፣ ጥዒኻ፣ ጌሽካ፣ ወላ እውን ዓፍወን፣ ኣብ ዓድኻ ሃሊኻ፣ ኣብ ዝኾነ እዋን እዛ ሰላት እዚኣ ኣይትግደፍን እያ ጠቕላላ። ሊዛሊካ እዛ ሰላት እዚኣ ዘይትግደፍ ስለ ዝኾነት፣ ኣብ እዋን ሕማምካ ከመይ ከም ትሰግድ ደንብታት ተገይሩላ፣ ኣብ እዋን ጥዕናኻ ከመይ ጌርካ ከም ትሰግድ ደንብታት ተገይሩላ፣ እንተ ፈሪሕካ ኣብ እዋን ፍርሒ ዘለዎ እዋን ከመይ ከም ትሰግድ ደንቢ ተገይሩላ፣ እንተ ደኣ ጌሽካ ከመይ ጌርካ ከም ትሰግድ ደንቢ ተገይሩላ። ስለዚ እዛ ሰላት እዚኣ ኣብ ዝኾነ እዋን ኣይትግደፍን እያ። ፈርዲ ረቢ ስብሓንሁ ወተዓላ ካብታ ንስኻ ዓቕሚ ኣዳም ድበጻሕካላ ክሳብ ናብ ቀብርኻ ትኣትወላ ትመውት ኣይትግደፍን እያ። እዛ ሰላት እዚኣ ዋጅብ ፈርዲ ገይርዋ እዩ ረቡና ስብሓንሁ ወተዓላ። ጠይብ፣ ኢዘን ድሓመመ ሰብ ከመይ ገይሩ ይሰግድ? እንታይ እቲ ደንብታት ናቱ? ድሓመመ ሰብ ኣሕዋተይ ከከም ክእለቱ ገይሩ ይሰግድ። ደው ኢሉ ክሰግድ ይኽእል እንድሕር ደኣ ኮይኑ፣ እዚ ሰብ እዚ ደው ኢሉ ይሰግድ። ክእለት ደይብሉ እንድሕር ደኣ ኮይኑ ደው ኢሉ ክሰግድ፣ ኮፍ ኢሉ ይሰግድ። እንተ ደኣ ደይክእል ኮይኑ ኮፍ ኢሉ ክሰግድ ድማኒ ንጎቦ ኮይኑ ይሰግድ ማለት እዩ። ከከም ክእለቱ እዛ ሰላት እዚኣ ንኽሰግዳ ረቢ ስብሓንሁ ወተዓላ ፈርዲ ገይሩሉ። ላኪን ብሕማም ምኽንያት እዛ ሰላት እዚኣ ትግደፍ ድበሃል ሕጊ ኣብ ሸሪዓ ናይ እስልምና የለን ማለት እዩ። ገለ ገለ ካብቲ ያዕኒ ደስሕቕን ደሕዝንን ዝኾነ ነገር እንታይ ኣሎ ማለት እዩ? ገለ ገለ ሰባት እንታይ ይብሉ? ሓደ ሰብ እንድሕር ደኣ ተመርዕዩ ወይ መርዓት እንድሕር ደኣ ኮይና፣ መርዓት ኣይትሰግድን እያ ይብሉ። ክዋ፣ መርዓት ዶ ትሰግድ እያ? ከመይ ገይራ ትሰግድ ይብሉ። እንታይ ድያ ዘላ? ትሕጸን እንድያ ዘላ እሞ ሰጊዳ ዶ? ከመይ ገይራ ትሰግድ? መርዓት ዶ ትሰግድ እያ? ከምዚ ዝበሃል ዘረባ ነይሩ። ሓቂቀተን እዚ እንታይ እዩ ደብለካ? የስሕቐካን የሕዝነካን ማለት እዩ እዚ ጉዳይ እዚ። እቲ ዘስሕቐካ ክሳብ ያዕኒ ከመይ እሞኒ እዛ መርዓት እዚኣ ረቢ ስብሓንሁ ወተዓላ ክንድቲ ንዕማ ድሃባ፣ ክንዲ ንረቢ ስብሓንሁ ወተዓላ ሽክሪ ትገብረሉ ሲ ሰላት ክትገድፈሉ፣ ያዕኒ የሕዝነካ ድማኒ ክሳብ ክንድዚ እስላም ሲ እስላመይቲ ተባሂሉ ወይ እስላማይ ተባሂሉ እስላመይቲ ተባሂላ ሰላት ደኣክል ኣብ ምግዳፍ ክትበጽሓሉ ሲ እቲ ጃህል ድማ፣ እቲ ዘይምፍላጥ ድማ እንታይ ይገብረካ? እሱ ድማ የሕዝነካ፣ እዚ ጉዳይ እዚ ማለት እዩ። لذلك እዛ ሰላት እዚኣ ከከምቲ ክእለቱ እቲ ሰብ ወላ እውን እንተሓመመ ከምዚ ዓይነት ገይሩ ክሰግዳ ይግባእ ማለት እዩ። ካብቲ ተንቢህ ክንህበሉ ዝግብኣና ነገር እንታይ ኣለና? ሓደ ሰብ እንድሕር ደኣ ደው ኢሉ ክሰግድ ደይክእል ኮይኑ፣ ግን ኮፍ ኢሉ እንድሕር ደኣ ክሰግድ ድኽእል ኮይኑ፣ እታ ኮፍ ምባል ኮፍ ይብል፣ ግን እቲ ዝተረፈ ሩክንታት ክትግብሮ ግድን ይኾኖ ነዚ ሰብ እዚ። እንታይ ማለት እዩ እዚ? ሓደ ሰብ ስጁድ ክገብር ይኽእል እንድሕር ደኣ ኮይኑ፣ ርኩዕ ክገብር ይኽእል እንድሕር ደኣ ኮይኑ፣ እታ ዘይክእላ ደው ምባል ጥራሕ እንድሕር ደኣ ኮይና፣ ኮፍ ኢሉ እቲ ዝተረፈ ርኩዕ ይኹን ስጁድ ይኹን ኩሉ ክትግብሮ ግድን እዩ ነዚ ሰብ እዚ። ገለገለ ሰባት ኣለዉ እሞ ክሰግድ ስለ ዘይክእል፣ ጠጠው ኢለ ክሰግድ ስለ ዘይክእል፣ ኮፍ ኢለ ክሰግድ ኣለኒ ኢሉ እንታይ ይብል? ኮፍ ኢሉ ዳሕራይ እቲ ስጁድን ርኩዕን ድማ እንታይ ይገብሮ? ኣብቲ መንበር ናቱ ገይሩ ድማ ይሰግዶ። ላ፣ እዚ ሰብ እዚ ከምዚ ይኮነን ተሰጋግዳ። ተሰጋግዳ ንስኻ ክእለት ደይብልካ ጥራሕ እንታይ እያ? ጥራሕ እታ ደው ምባል እያ ክእለት ደይብልካ። እንተ ስጁድን ርኩዕን ትኽእል እንድሕር ደኣ ኾንካ ግን ከምቲ ዝግባእ እንታይ ክትገብር ኣለካ? ርኩዕን ስጁድን ክትገብር ይግብኣካ ማለት እዩ። ማለት ከምዚ ኢማእ ድገብርዎ፣ ከምዚ ገይሮም ድሰግድዎ፣ እዚ እንታይ ማለት እዩ? እዚ ኣይኮነን እቲ ትኽክል ሰላት። ኢዘን እንታይ ኢኻ ክትገብር ዘለካ? እቲ ክእለትካ ትትግብሮ፣ እቲ ዘይከኣልካዮ ላኪን ናብቲ ዝኸኣልካዮ ተሕልፎ ማለት እዩ። ጠይብ፣ ካልኣይ እንታይ ኣለና? እቶም ዑዝሪ ዘለዎም ሰባት መን ኣለና? ኣራክብ፣ ሙሳፍር። ሓደ ሰብ እንድሕር ደኣ ኣብ ኣየር ተሰቒሉ፣ ወይ ኣብ ኣውቶቡስ ተሰቒሉ፣ ወይ ኣብ መርከብ ተሰቒሉ፣ ወይ ማኪና፣ እዚ ሰብ እዚ ኸኣ ክወርድ እንድሕር ደኣ ደይክእል ኮይኑ፣ መሰለን ሓደ ሰብ ብባስ ይኸይድ ኣሎ፣ እዛ ባስ እዚኣ ጠጠው ኣብሉለይ ኢልዎም፣ ጠጠው ከብሉሉ ደይክእሉ እንድሕር ደኣ ኮይኑ፣ ከምኡ እውን ብኣየር ይኸይድ ኣሎ፣ እዚ ኣየር እዚኣ ደው ኣብሉለይ ክትብል ኣይትኽእልን ኢኻ፣ ብሰማያ ትኸይድ ደላ። ኢዘን እዚ ሰብ እዚ ከከም ክእለቱ ገይሩ ነዛ ሰላት እዚኣ ድማ ይሰግዳ። እንተ ደኣ ደው ኢሉ ክሰግድ ድኽእል ተኾይኑ ደው ኢሉ ይሰግድ። ደው ኢሉ ክሰግድ እንድሕር ደኣ ደይክእል ኮይኑ ድማ እንታይ ይገብር? ከምቲ ዝኸኣሎ ኮፍ ኢሉ ይሰግድ። ንቂብላ ገጹ ክጥምት ይኽእል እንድሕር ደኣ ኮይኑ ንቂብላ ገይሩ ይሰግድ። እንድሕር ደኣ ደይክእል ኮይኑ ድማ እዚ ሰብ እዚ ናብቲ ተኸኣሎ ገይሩ ድማ ይሰግድ ማለት እዩ። ጠይብ፣ ጠብዓን እዚ ሙሳፍር እዚ እንታይ ኣለዎ ማለት እዩ? እንድሕር ደኣ ሙሳፍር ኮይኑ ኸኣ ረቡና ስብሓንሁ ወተዓላ እንታይ ይሂብዎ ማለት እዩ? ያዕኒ እዚ ሰብ እዚ እታ ሰላት ናቱ ኣርባዕተ ድስገዳ ዝነበራ ክልተ ንኽስገዳ እንታይ ገይሩሉ? ሸሪዑሉ ረቡና ስብሓንሁ ወተዓላ፣ ኣፍቂዱሉ ንዚ ሰብ እዚ ማለት እዩ። ጠይብ፣ እዚ ማለት እንታይ ማለት እዩ? እቲ ድበለጸ ሓደ ሰብ እንድሕር ደኣ ኣብ ሰፈር ኣሎ ኮይኑ እንታይ ገይሩ ክሰግዳ ነዛ ሰላት እዚኣ? ነዛ ሰላት እዚኣ ሱና እዩ ንዕኡ ድኾኖ። እንታይ ገይሩ ንኽሰግድ? ቀስር ገይሩ ንኽሰግዳ ነዛ ሰላት እዚኣ ማለት እዩ። ከዛሊካ እዛ ሰላት እዚኣ እንታይ ገይሩ ይሰግዳ? ቀስር ገይሩ ይሰግዳ። ከምኡ እውን ጀምዕ ክገብር ድማኒ ይፍቀደሉ ነዚ ሙሳፍር እዚ ድማኒ። ጀምዕ እንታይ ማለት እዩ? ክልተ ሰላት ማለት ሰላት ዙሁር ወሰላት ኣልዓስር ብሓንሳብ ጠርኒፉ ንኽሰግደን ድማኒ ይፍቀደሉ ነዚ ገያሻይ እዚ። ከምኡ እውን ሰላት ኣልመግሪብ ወሰላት ኣልዕሻ ድማኒ ብሓንሳብ ጠርኒፉ ንኽሰግደን ድማኒ ይፍቀደሉ ነዚ ሰብ እዚ ማለት እዩ። ኢዘን ጀምዕ ክፍቀደሉ ይኽእል፣ ከምኡ እውን ቀስር ድማኒ ክፍቀደሉ ይኽእል እዚ ሰብ እዚ ማለት እዩ። ጠብዓን እዚ ድሕር ደኣ ሓደ ሰብ ሕሙም ኮይኑ እውን ድሕር ደኣ እቲ ሕማም ናቱ ኣብታ ናይ ሕማም ድዘከርናያ ማለት እዩ፣ እቲ ሕማም ናቱ ብጣዕሚ ደሸግሮ እንድሕር ደኣ ኮይኑ እውን እዚ ሰብ እዚ እውን እንታይ ክገብር ይኽእል? ጀምዒ ሰላት እውን ክሰግድ ይኽእል እዩ እዚ ሰብ እዚ ማለት እዩ። ጠይብ፣ ካልእ እንታይ ኣለና? ሰላት ካልእ ድማ እንታይ ኣለና? ሰላት ናይ መን? ሰላት ናይ ኣልኸውፍ። ኣልኸውፍ ድማ ያዕኒ ፍርሒ ማለት እዩ። ሓደ ሰብ እንድሕር ደኣ ድፈርሕ ኮይኑ፣ ያዕኒ እቲ ሰጋግዳ ናቱ ከመይ ማለት እዩ? እቲ ድሰግደሉ ሰላት ውግእ ደለዎ ዓዲ እንድሕር ደኣ ኮይኑ፣ ገለ እንድሕር ደኣ ኮይኑ፣ እዚ ሰብ እዚ እውን እንታይ ኣለዎ? ናቱ ሕጊ ድማ ኣለዎ። ከመይ ገይሩ ከም ዝሰግድ እንታይ ክንገብር ኢና? ብዝያዳ ኣስፊሕና ክንጠቕሶ ኢና ብኢዝኒላሂ ስብሓነሁ ወተዓላ ድሕሪ ቁሩብ ብሓውሊላሂ ስብሓነሁ ወተዓላ። ጠብዓን ኣሕዋተይ እንታይ ኣለና? ረቢ ስብሓንሁ ወተዓላ እዚ ኩሉ እዚ ዝገበረልና እዚ እንታይ እዩ ማለት እዩ? ኣላህ ጀለ ወዓላ ኣብ ቁርኣን እንታይ ኢሉና? ወማ ጀዓለ ዓለይኩም ፊ ዲኒ ሚን ሓረጅ ኢሉ። ኣላህ ስብሓንሁ ወተዓላ ሲ ኣብዚ ዲን እዚ እንታይ ኣይገበረልኩምን? ኣብዚ ዲን እዚ ክንድዚኣ ትኸውን እውን እንታይ ኣይገበረልኩምን? ያዕኒ ደሸግር ንዓኻትኩም ነገር ወላ ሓንቲ ኣይገበረልኩምን ኢሉና ረቡና ስብሓንሁ ወተዓላ። እዚ ኩሉ እዚ ንምንታይ እዩ እዚ ሕግታት እዚ ገይርዎ ዘሎ ረቡና ስብሓንሁ ወተዓላ? እዚ ዲን እዚ እንታይ ከም ዘይብሉ ምእንቲ ክንፈልጥ፣ ያዕኒ ደሸግር ነገር ከም ዘይብሉ፣ ከከም ክእለቱ ክሰግድ ከም ዝኽእል እዚ ሰብ እዚ ኣረዲኡና ረቡና ስብሓንሁ ወተዓላ፣ ሓጊጉልና ረቡና ስብሓንሁ ወተዓላ። ጠይብ፣ ሕጂ ናብ ምንታይ ክንኣቱ? ናብታ ሰላት ኣልኸውፍ፣ እታ ሳልሰይቲ ዝበልናያ ማለት እዩ። ሰላት ኣልኸውፍ እንድሕር ደኣ ሓደ ሰብ ውግእ እንድሕር ደኣ ኣሎ ኮይኑ፣ እሞ ኣብቲ ውግእ እዋን ድማኒ እንድሕር ደኣ ወተሃደር ኮይኑ እዚ ሰብ እዚ፣ እዚ ሰብ እዚ ከመይ ገይሩ ክሰግድ ኣለዎ? እንታይ ኣይበሃልን እዩ? ከምቲ ዝበልናዮ ዓንተቦይ፣ ብሓል ምን ኣልኣሕዋል እዛ ሰላት እዚኣ እንታይ ኣይትኸውንን እያ? ኣይትግደፍን እያ እዛ ሰላት እዚኣ። ወላ ሕማም ይሃሉ፣ ወላ ውግእ ይሃሉ፣ ወላ እውን እንታይ ይኹን፣ ዝኾነ ይኹን መጠር ይሃሉ፣ ያዕኒ ማለት እዚ ዝናብ ይሃሉ፣ ኩሉ ኣብ ዘለዎ እዋን፣ ኣብ ዝኾነ ይኹን እዋን እዛ ሰላት እዚኣ እንታይ እያ ማለት እዩ? ኣይትግደፍን እያ ጠቕላላ። ኢዘን ኣብ እዋን ኾፍ እንድሕር ደኣ ኮይኑ፣ እንድሕር ደኣ ፍርሒ ኣሎ ኮይኑ፣ ከመይ ገይሩ ክሰግድ ኣለዎ ነዛ ሰላት እዚኣ? ሰላት ልኾፍ ኣወለን ኣሕዋተይ እንታይ ክኸውን ኣለዎ? እንድሕር ደኣ እቲ ቂታል እቲ ውግእ እቲ ዝግበር ዘሎ እንታይ እንተኾይኑ እዩ ንስኻ እንታይ ክትገብረሉ ዝግባእ? ያዕኒ ነቲ ሰላት ኣገባብ ከምዚ ናይ ሰላት ልኾፍ ጌርካ ክትሰግደሉ ዝግባእ። ኣወለን ኣሕዋተይ እቲ ውግእ እቲ ኮይኑ ዘሎ እንተ ደኣ ፍቑድ ውግእ እንድሕር ደኣ ኮይኑ፣ ሸርዓዊ ውግእ እንድሕር ደኣ ኮይኑ እዩ እቲ ውግእ እቲ ከምዚ ዓይነት ኣሰጋግዳ ጌርካ ንኽትሰግድ ድፍቀደልካ ማለት እዩ። እቲ ኣሰጋግዳ ክንጠቕሶ ኢና ብሓውሊላሂ ስብሓንሁ ወተዓላ። ጠብዓን እንታይ ክኸውን ኣለዎ? ኣወለን ኣን የኩነ ልቂታል ቂታል ሙባሕ ክኸውን ኣለዎ፣ ማለት ፍትሓዊ ውግእ ክኸውን ኣለዎ። እንድሕር ደኣ ዓመፀኛ ኮይኑ እቲ ዛልም ድዋጋእ ደሎ ክዕምፅ ኢሉ ድኸይድ እንድሕር ደኣ ኣሎ ኮይኑ፣ ኣብዚ እዋን እዚ እንታይ ማለት እዩ? ሰላት ልኾፍ ንኽሰግድ እዚ ሰብ እዚ ያዕኒ ንዕኡ ኣይፍቀደሉን እዩ ማለት እዩ። ጠይብ፣ እዛ ሰላት ልኾፍ እዚኣ ኣብ ሓደር እንድሕር ደኣ ኮይኑ፣ ማለት ኣብ ዘይመገሻ እንድሕር ደኣ ኮይኑ፣ እቲ ውግእ ዝካየደሉ ዘሎ ቦታ ኣብ ዓድኻ እንድሕር ደኣ ኮይኑ፣ እዛ ሰላት እዚኣ ምልእቲ እያ ትስገድ። ማለት ምልእቲ ከመይ እዩ? ኣርባዕተ ረክዓ እንድሕር ደኣ ኮይነን ኣርባዕተ ረክዓ ይስገዳ። እንድሕር ደኣ ሰለስተ ረክዓ ናይ መቕሪብ ኮይኑ ሰለስተ ረክዓ፣ ክልተ ረክዓ ናይ ፈጅሪ ክልተ ረክዓ፣ ከከምተን ዘለወን ከምታ ኣብ ዓድኻ ትሰግዳ ከምኣ ጌርካ ትሰግዳ ማለት እዩ። እንተ ደኣ ያዕኒ ኣብ መገሻ ኮይኑ እቲ ውግእ ድማኒ ናብ ካልእ ዓዲ ኸይድካ ትዋግኣሉ እንድሕር ደኣ ኮይኑ ኸኣ እቲ ሰላት ናትካ እንታይ ትገብሮ ማለት እዩ? ቀስር፣ ልክዕ ከምቲ ኣብ እዋን ናይ ምንታይ ማለት እዩ? ኣብ እዋን መገሻ ቀስር ሰላት ትገብር፣ ነተን ኣርባዕተ ረክዓት ከክልተ ጌርካ ትሰግደን፣ ከምኡ ጌርካ ትሰግዳ ማለት እዩ ነዛ ሰላት እዚኣ። ጠይብ፣ ከዛሊከ ካብቲ ሰላት ልኾፍ ንኽትሰግድ ድፍቀደልካ ድማ እንታይ ክኸውን ኣለዎ? እዋን ናይ ሁጁም ክኸውን ኣለዎ። ከመይ ማለት እዩ? ያዕኒ ቀዳመይቲ ካብቲ ሽሩጥ ድሃብናዮ እንታይ ነይሩ? ፍትሓዊ ውግእ ክኸውን ኣለዎ፣ ሙባሕ ድኾነ ውግእ ክኸውን ኣለዎ። ካልኣይ እውን እንታይ ክኸውን ኣለዎ? እቲ ጸላኢ ንኽሃጅመካ እትቐረበሉ እዋን ክኸውን ኣለዎ ማለት እዩ። እንተዘይኮይኑ እዛ ሰላት እዚኣ ከምቲ ሰላት ኩሉ ሻዕ ድስገድ ከምኡ ጌርካ ኢኻ ክትሰግዳ ደለካ ማለት እዩ። እንተ ደኣ ፍትሓዊ ኮይኑ እቲ ውግእ ናትካ፣ ከምኡ እውን እቲ ጸላኢ ናትካ እንድሕር ደኣ ናባኻ ያዕኒ ጠሚቱ ኣሎ እሞ ክዋጋእ ተቐሪቡ እንድሕር ደኣ ኣሎ ኮይኑ፣ ኣብዚ እዋን እዚ ነዛ ሰላት እዚኣ ከምቲ ናይ ሰላት ልኾፍ ኣሰጋግዳ ጌርካ ትሰግዳ ማለት እዩ። ጠይብ፣ ሰላት ልኾፍ ረቡና ስብሓንሁ ወተዓላ ኣብ ቁርኣን ዘኪርዋ፣ ነቢ ሰለላሁ ዐለይሂ ወሰለምን ኣብ ተፈላለየ ኣሓዲት ድማኒ ዘኪሮምልና። ጠብዓን ነናቱ ዓይነት ኣለዎ፣ ነዊሕ እዩ እቲ መግለጺ ናቱ። እንታይ ክንወስድ ኢና? እዚ ድሩስ ናትና ምእንቲ ያዕኒ ኣጽብብ ከነብሎ ዝያዳ፣ ሓንቲ ካብኣተን ክንወስድ ኢና። ንሱ ድማኒ እታ ረቡና ስብሓንሁ ወተዓላ ኣብ ቁርኣን ዝዘከረልና። እንታይ ኢልና ረቡና ስብሓንሁ ወተዓላ ኣብ ቁርኣን? وإذا كنت فيهم فأقمت لهم الصلاة فلتقم طائفة منهم معك وليأخذوا أسلحتهم ኢሉ። ረቡና ስብሓንሁ ወተዓላ ኣብዚ ኣያ እዚኣ እንታይ ኢሉና? እቶም ወተሃደራት እንታይ ይኾኑ? ኣብ ክልተ ይምቀሉ ኢሎም። ኢማም ሒዝዎም እንታይ ይገብር? ይሰግድ፣ ፍርቂ ካብቶም ሰራዊት ናቱ ማለት እዩ። ሕጂ እቶም ካልኦት ከዓ እንታይ ይገብሩ ማለት እዮም? እቶም ካልኦት ኣብ ሓለዋ ደው ይብሉ ማለት እዮም። ሕጂ እንታይ ይገብር? እቲ ኢማም እቲ ምስ ሰገደ፣ ክልተ ረክዓ ምስ ሰገደ እንታይ ይገብሩ ማለት እዮም? እቲኦም ንድሕሪት ይምለሱ፣ ናብቲ ዲፋዕ ይምለሱ። እቲኦም ከዓ ምስቲ ኢማም ይመፁ። እንታይ ንክገብሩ? ምስኡ ንክክምሉ ማለት እዮም። ምስኡ ንክክምሉ ማለት እዮም። እንታይ ኢሉ ረብና ስብሓነሁ ወተዓላ? فإذا كنت فيهم فأقمت لهم الصلاة فلتقم طائفة منهم معك وليأخذوا أسلحتهم فإذا سجدوا فليكونوا من ورائكم ولتأت طائفة أخرى لم يصلوا فليصلوا معك وليأخذوا حذرهم وأسلحتهم ኢሉ ረብና ስብሓነሁ ወተዓላ። ኢዘን እንታይ ይገብሩ ኣብዚ ማለት እዮም? እቲኦም ንድሕሪት ይምለሱ፣ እቲኦም ከዓ ናብ ምንታይ ይመፁ? ናብ ሰላት ምስቲ ኢማም ንክክምሉ ምስኡ ይመፁ ማለት እዮም። ሽዑኡ እቲ ኢማም፣ ያኒ፣ እንድሕር ኣርባዕተ ሰላት፣ ኣርባዕተ ረክዓ እንድሕር ይሰግድ ኣሎ ኮይኑ፣ ክልተ ረክዓ ምስ ሰገዱ እንታይ ይገብሩ? እቲኦም ንድሕሪት ንዲፋዕ ይምለሱ፣ እቲኦም መፂኦም ድማ ምስኡ እንታይ ይገብሩ? ምስቲ ኢማም ይክምሉ ማለት እዮም። ሽዑ ክልተ ረክዓ ምስ ሰገደ፣ ክልተ ረክዓ ምስ ሰገደ እንታይ ይገብሩ ማለት እዮም? እቶም ብድሕሪት ዝመፁ ይምለሱ ናብ ምንታይ? ናብቲ ዲፋዕ ይምለሱ። ዳሕራይ እቲኣቶም መፂኦም እንታይ ይገብሩ ማለት እዮም? ነታ ሰላት ናቶም ይክምልዋ፣ እታ ደይመለአት ማለት እዮም። ዳሕራይ እቲኦም ከዓ እንታይ ይገብሩ? መሊሶም ከዓ ነታ ሰላት ናቶም ይክምልዋ። ኢዘን እንታይ ማለት እዩ? እቲ ኢማም ይሰግድ ኣሎ፣ ምልእቲ ረክዓ ይሰግድ። እታ ምልእቲ ረክዓ፣ ኣርባዕተ ረክዓ ዝሰግዳ ዘሎ እንታይ ይገብር ኣሎ ማለት እዩ? ያኒ ብክልተ ግዜ ይሰግድ ኣሎ። ክልተ ምስቶም ቀዳሞት፣ ዳሕራይ እቶም ኣብ ዲፋዕ ዝነበሩ ምስኡ መፂኦም ከዓ ይክምሉ። ዳሕራይ እቲኦም ናብ ምንታይ ይምለሱ? ናብ ዲፋዕ ይምለሱ። ዳሕራይ መፂኦም ነታ ዝተረፈት ሰላት ናቶም ከዓ እንታይ ይገብርዋ? ይክምልዋ ወይ ድማ ይቀድይዋ ነታ ዝተረፈት ማለት እዩ። ጠብዓን እዚ እንታይ ማለት እዩ? ኣብ እዋን፣ ያኒ፣ እቲ ወጅህ ናቶም፣ እቲ ገጽ ናቶም ናብ ምንታይ ዘለዎ እዋን ማለት እዩ? ናብቲ ዲፋዕ ገጾም ዝጥምትሉ ዘሎ እዋን ማለት እዩ። ኢዘን ከምቲ ዝበልናዮ እቲ ኣሰጋግዳ ናታ እውን ብዙሕ ዓይነት ኣሓዲት እዩ ዘለና። ከምኡ እውን እንድሕር ደኣ ኣብ ዓዲ ኣለኻ ኾንካ ሙሉእ ሰላት ትሰግዳ፣ እንድሕር ደኣ ኣብ መገሻ ኾንካ ድማ እንታይ ትገብር ማለት እዩ? ነዛ ሰላት እዚኣ ቀስር ጌርካ ትሰግዳ ማለት እዩ። ጠይብ፣ ከዛሊካ ኣሕዋተይ እንታይ ኣለና ማለት እዩ? ካብቲ ድሩስ ናይ ሎማዓንቲ ንወስዶ ድማ እንታይ ኣለና? ሰላት ኣልኩሱፍ ድማ ኣለና። ሰላት ኣልኩሱፍ። ሰላት ኣልኩሱፍ እንታይ ማለት እዩ? ፀሓይ ይኹን ወይ ወርሒ እንድሕር ደኣ እንታይ ኮይና ማለት እዩ? ኣብ ዓድና ከምቲ ዝብልዎ ፀሓይ ሓሚማ ወይ ወርሒ ሓሚማ ይብልዎ፣ እንድሕር ደኣ ተገሪዳ ማለት እዩ። ግርደት ናይ ፀሓይ ወይ ድማ ናይ ወርሒ እንድሕር ደኣ መፂኡና። ጠብዓን እዚ ኣሕዋተይ ኣያ ሚን ኣያቲላህ እዩ። እዚ ካብቲ ረቢ ስብሓንሁ ወተዓላ ንፍጡራት ናቱ ከፈራርሖም ዝገብሮ ነገር እዩ ማለት እዩ። እዚ ኸዓ ክእለት ናይ ጎይታ፣ እዛ ፀሓይ እዚኣ ሙሉእ ዕድሚኣ ካብ ድፈጥራ ረቢ ስብሓንሁ ወተዓላ ክሳብ ቅያማ ንግሆ ትወፅእ፣ መሊሳ እንታይ ትገብር? ትዓርብ፣ ምሸት ከምዚ ገይሩ ከምዚ ዓይነት ኣፈጣጥራ ፈጢርዋ ረብና ስብሓንሁ ወተዓላ። ነዚኣ ከምዚ ዓይነት ኣካይዳ ዘለዋ መዓልታት ይገብረላ ረብና ስብሓንሁ ወተዓላ፣ ትፅልምተሉ ሙሉእ ብሙሉእ። ኣብ ምንታይ? ኣብ ቀትሪ ምድሪ። ከምኡ እውን ወይ ድማ ፍርቂ ናታ ወይ ርብዒ ናታ ከከምቲ ኤሽ ከከምቲ እዋኑ ድመፆ ማለት እዩ። ከምኡ እውን ወርሒ ማለት እዩ። ኢዘን እዚ ጎይታ እዚ እዛ ፀሓይ እዚኣ ኣብ ፀሓይ መዓልቲ ወይ ኣብ ቀትሪ መዓልቲ ተብርሃሉ፣ ቀትሪ መዓልቲ ትፅልምተሉ ዝገብራ ዘሎ ንምንታይ እዩ እንድሕር ደኣ ተባሂሉ፣ እዚ ሕክማ ናቱ ንምንታይ እዩ? መፈራርሒ ንዞም ፍጡራት ካብ ማዕስያ ክርሕቁ፣ ካብቲ ጌጋታት ክርሕቁ ከዘኻኽሮም ኢሉ ረብና ስብሓንሁ ወተዓላ ዝትግብሮ ነገር እዩ እዚ ጉዳይ እዚ ማለት እዩ። ከምቲ ገለገለ ሰባት ዝገብርዎ እዚ መዓልቲ እዚ ናይ ስእሊ መዓልቲ፣ ከመይ ጌርካ ስእሊ ወሰድናሉ፣ ከመይ ጌርና እንታይ ገበርናሉ፣ ፅቡቕ መዓልቲ ነይሩ፣ ፌስታ መዓልቲ ነይሩ ገይሮም ዝወስድዎ ነዚ መዓልቲ እዚ፣ እዚ ጌጋ እዩ። እዚ ክንፈርሓሉ ዝግባእ ጉዳይ እዩ። ንምንታይ? ኣላህ ስብሓንሁ ወተዓላ ኣብ ቁርኣን እንታይ ኢሉና? ያዕኒ እንድሕር ደኣ መፈራርሒ ኣውሪደልኩም እንታይ ክትገብሩ ኣለኩም? ያዕኒ ክትፈርሑ ኣለኩም ኢሉና ረቡና ስብሓንሁ ወተዓላ። ኢዘን እዚ መፈራርሒ ጉዳይ እዚ ከፍርሓና እዩ ዘለዎ ደኣ እምበር እንታይ ክገብር ኣለዎ ማለት እዩ? እንታይ ክገብር የብሉን? ያዕኒ መሐጎሲ ወይ ድማ ንፌስታ መዓልቲ ክኸውን የብሉ ማለት እዩ። ኣላህ ስብሓንሁ ወተዓላ ኣብ ቁርኣን እንታይ ኢሉ? ወማ ኑርሲሉ ብልኣያቲ ኢላ ተኽዊፋ ኢሉ። እዚ ኣያት እዚ ንሰዶ፣ እዚ ምልክታት እዚ ንሰዶ፣ መፈራርሒ ኢና ንሰዶ ዘለና እሞኒ ተጠንቀቑ፣ ፍርሑኒ ንዓይ ይብል ኣሎ ረብና ስብሓንሁ ወተዓላ ማለት እዩ። እንድሕር ደኣ ከምዚ ኮይና እዛ ፀሓይ እዚኣ ኣለና እንታይ ማለት እዩ? ኣለና ኣሕካም እንታይ ንገብር? ነቢ ሰለላሁ ዐለይሂ ወሰለም ኣብቲ እዋን ናቶም እዛ ፀሓይ እዚኣ እንታይ ኮይና? ጸልሚታ ነይራ፣ ተገሪዳ ነይራ። ከምዚ ምስ ኮነት ነቢ ዐለይሂ ሰላቱ ወሰላም ፈሪሖም ዳጉዩ ወፂኦም። ሓታ እንታይ ይብሉ? እቲ ሪዳእ ናቶም ዳጎሰስዎ ወፂኦም፣ እቲ ነፀላ ናቶም ዳጎሰስዎ ወፂኦም። ነቢ ሰለላሁ ዐለይሂ ወሰለም እንታይ ኮይኑ ተሰሚዕዎም? ከምዚ ቅያማ ድወፀት ኮይኑ ተሰሚዕዎም ነቢ ዐለይሂ ሰላቱ ወሰላም። ብድሕሪ እዚ እንታይ ገይሮምልና ነቢ ዐለይሂ ሰላቱ ወሰላም? ያዕኒ ኣሕካም ገይሮምልና፣ ደንብታት ገይሮምልና። ካብቲ ደንብታት ዝገበርዎ ነቢ ዐለይሂ ሰላቱ ወሰላም እንታይ ገይሮምልና ማለት እዮም? ሰላት ክስገድ ኣብቲ መዓልቲ እቲ ወይ ድማኒ ኣብቲ ፀሓይ ከምዚ ዝኾነትሉ እዋን ወይ ድማኒ ወርሒ ዝኾነትሉ እዋን። እቲ ሰላት ከመይ እዩ ድስገድ እንድሕር ደኣ ኢልና፣ ሰላት ናይ ኩሱፍ ኣለዎ ወሰን ናቱ ወይ ድማኒ ናቱ ደንብታት ኣለዎ ማለት እዩ። ካብቲ ደንብታት ናይዚ ሰላት ከመይ እዩ እንድሕር ደኣ ኢልና፣ እዛ ሰላት እዚኣ ክልተ ረክዓ ትስገድ ማለት እዩ። መዓስ ትጅመር እንድሕር ደኣ ኢልና፣ እዛ ሰላት እዚኣ ካብታ ፀሓይ ወይ ድማ ወርሒ እተገረደትሉ ጀሚርካ ክሳብ እዛ ፀሓይ ወይ ወርሒ እቲ ከምቲ ነበረቶ ፅርይቲ ትምለሰሉ እንታይ ትገብር? ትሰግድ ኢሎምና ዑለማ ማለት እዩ። ጠይብ፣ ኣገባብ ናታ ኸ ከመይ እያ ትስገድ እንድሕር ደኣ ኢልና፣ እዛ ሰላት እዚኣ ትስገደላ ፍሉይ ዓይነት ኣሰጋግዳ ኣለዋ እዛ ሰላት እዚኣ ማለት እዩ። ከመይ ትስገድ እዛ ሰላት እዚኣ? ኣሰጋግዳ ናታ ክልተ ረክዓ ትስገድ። እዘን ክልተ ረክዓ እዚኣተን ኣገባብ ናተን ከመይ ይኸውን? ቀዳመይቲ ረክዓ እቲ ኢማም ተክቢራ ምስ ገበረ ነዊሕ ቁርኣን ይሰግድ ድሕሪ ሱረት ኣልፋቲሓ። ነዊሕ ቁርኣን ይቐርእ ድሕሪ ሱረት ኣልፋቲሓ። ሱረት ኣልፋቲሓ ይቐርእ፣ ብድሕሪኡ ነዊሕ ቁርኣን ይቐርእ ማለት እዩ። ብድሕሪኡ እንታይ ይገብር? ዳሕራይ ርኩዕ ይገብር። ዳሕራይ ርኩዕ ይገብር። ርኩዕ ምስ ገበረ ሽዑኡ መሊሱ እንታይ ይገብር ማለት እዩ? ሰሚዐ ላሁ ሊመን ሐሚዳ ምስ በለ፣ ረበና ወለከ ልሐምድ ሐምደን ከሲራን ጠይበን ሙባረከን ፊህ። ከምዚ ምስ በለ መሊሱ እንታይ ይገብር? መሊሱ ከም ብሓድሽ ናብ ቁርኣን ድማኒ ይምለስ። መሊሱ ናብ ቁርኣን ይምለስ። እንታይ ይገብር? ሱረት ኣልፋቲሓ ይቐርእ። ዳሕራይ መሊሱ ድማኒ ነዊሕ ቁርኣን ድማኒ ይቐርእ ማለት እዩ። እዚ ሕጂ ኣብ ሓንቲ ረክዓ እንታይ ገይሩ ኣሎ ማለት እዩ? ክልተ ርኩዕ ገይሩ ኣሎ ማለት እዩ። ኣብ ሓንቲ ረክዓ ክልተ ርኩዕ ገይሩ ኣሎ ማለት እዩ። ብድሕሪኡ እንታይ ይገብር? እታ ካልኣይቲ ቁርኣን ምስ ቀረአ ሽዑ እንታይ ይገብር ማለት እዩ? ናብ ምንታይ ይኸይድ? ናብ ርኩዕ ድማኒ ይወርድ ማለት እዩ። እታ ካልኣይቲ ቁርኣኑ ምስ ወደአ ናብ ርኩዕ ይኸይድ። ዳሕራይ እንታይ ይገብር? ሱብሓነ ረቢየል ዓዚም፣ ሱብሓነ ረቢየል ዓዚም። ዳሕራይ ይምለስ፣ ሰሚዐ ላሁ ሊመን ሐሚዳ ይምለስ። ብድሕሪኡ እንታይ ይገብር? ብድሕሪኡ ከምቲ ልሙድ ናብ ምንታይ ይኸይድ? ናብ ስጁድ ይኸይድ ማለት እዩ። ናብ ስጁድ ይኸይድ። ብድሕሪኡ ይምለስ ናብ ምንታይ? ናብታ ካልኣይቲ ረክዓ ድማኒ ይምለስ። ካልኣይቲ ረክዓ ኸዓ ልክዕ ከምታ ቀዳመይቲ ዝገበራ እንታይ ይገብር? ሱረት ኣልፋቲሓ ይቐርእ፣ ዳሕራይ ነዊሕ ቁርኣን ይቐርእ፣ ብድሕሪኡ ናብ ርኩዕ ይኸይድ። ርኩዕ ከይዱ ሱብሓነ ረቢየል ዓዚም፣ ሱብሓነ ረቢየል ዓዚም ምስ በለ፣ ብድሕሪኡ እንታይ ይገብር መሊሱ? ሰሚዐ ላሁ ሊመን ሐሚዳ ምስ ተመለሰ፣ ረበና ወለከ ልሐምድ ሐምደን ከሲራን ጠይበን ሙባረከን ፊህ። ብድሕሪኡ እንታይ ይገብር? መሊሱ ሱረት ኣልፋቲሓ ይቐርእ። ድሕሪ ሱረት ኣልፋቲሓ ድማ እንታይ የምጽእ? ብድሕሪኡ ድማ ኣያ ነዊሕ ሱራ ድማ ይቐርእ ማለት እዩ። ብድሕሪኡ መሊሱ ናብ ርኩዕ ይወርድ። ናብ ርኩዕ ወሪዱ ድማ እንታይ ይገብር? ሱብሓነ ረቢየል ዓዚም፣ ሱብሓነ ረቢየል ዓዚም። ዳሕራይ ሰሚዐ ላሁ ሊመን ሐሚዳ፣ ረበና ወለከል ሐምድ። ድሕሪኡ ናብ ምንታይ ይኸይድ? ናብ ስጁድ ይኸይድ ማለት እዩ። ጠይብ፣ እንታይ ገይሩ ኣሎ ማለት እዩ? ኣብ ሓንቲ ረክዓ ክልተ ርኩዕ ይገብር፣ ኣብታ ካልኣይቲ ረክዓ ድማ ክልተ ርኩዕ ይገብር፣ ክልተ ቁርኣን ይቐርእ፣ ክልተ ግዜ ድማ ሱረት ኣልፋቲሓን ቁርኣንን ሱረት ኣልፋቲሓን ዝኾነ ሱራን ይቐርእ ማለት እዩ፣ ኣብ ክልቲአን ረክዓ ማለት እዩ። ብድሕሪኡ ምስ ወደአ፣ ሰላመት ምስ መለሰ፣ እንተ ደኣ እታ ጸሓይ ወይ ድማ እታ ወርሒ ከም ዘላቶ እንድሕር ደኣ ኣላ ኮይና፣ እዚ ሰብ እዚ እንታይ ይገብር ማለት እዩ? ያዕኒ ሽዑ ኣዝካር የብዝሕ፣ قراءة القرآن፣ እስትግፋር፣ ከምዚታት የብዝሕ ማለት እዩ። እቲ ኢማም ድማ ብድሕሪኡ እንታይ ይገብር? ብድሕሪኡ ያዕኒ እዚ ሰብ እዚ እንታይ ይገብር ማለት እዩ? የዘኻኽር ንደቂ ሰባት። እንታይ ኢሉ ማለት እዩ? ረቢ ፍርሑ። እዚ ረቢ ስብሓንሁ ወተዓላ ኣውሪድዎ ዘሎ ጉዳይ እዚ እንታይ እዩ ማለት እዩ? ደፍርሕ ጉዳይ እዩ። ረቢ ስብሓንሁ ወተዓላ ንዓና ከፈራርሓና ኢሉ ዝገበሮ ጉዳይ ኢሉ ንደቂ ሰባት እንታይ ይገብሮም ማለት እዩ? የዘኻኽሮም እዚ ኢማም እዚ ማለት እዩ። እዚ እንታይ ይኸውን ማለት እዩ? ሰላት ኣልኩሱፍ ተባሂሉ ይጽዋዕ። እዚ መዓልቲ እዚ እውን ከምቲ ዝበልክዎ ናይ መፈራርሒ ስለ ዝኾነ ረቢ ክንፈርሕ ኣለና። ናይ ምስኣልን ናይ ምዝካርን እዋን ወይ ድማ ናይ ፌስታ መዓልቲ ኣይኮነን ማለት እዩ። ጠይብ፣ ብድሕሪ እዚ እንታይ ኣለና? ካልእ ንወስዶ ሎማዓንቲ ድማ ሰላት ኣልእስቲስቃእ ድማ ኣለና። ሰላት ኣልእስቲስቃእ እንታይ ማለት እዩ? እንተ ደኣ መሬት ነቒጻ፣ ዝናብ እንድሕር ደኣ ተሳኢኑ፣ ኣብዚ መዓልቲ እዚ ኸ ከመይ ጌርና ንሰግድ ንብል ማለት እዩ። ጠቢዐት ልሓል እቲ ወቕቲ ናትና ደኣኸለ እዩ ድመስል ዘሎ። እዛ ሰላት ኣልእስቲስቃእ እዚኣ እንሻ ኣላህ ኣብቲ ድመጽእ ደርሲ ክንወስዳ ኢና ቢሓውሊላሂ ስብሓንሁ ወተዓላ። ንስኣል ኣላህ ስብሓንሁ ወተዓላ ካብቶም ረቢ ስብሓንሁ ወተዓላ ፍልጠት ኣብ ዲን ድሃቦም፣ ከምቲ ዝግባእ ገይሮም ንዕኡ ተገዝእዎ ዒባዳ ዝገበሩሉ ክገብረና ንረብና ስብሓንሁ ወተዓላ እንዳለመና ናይ ሎማዓንቲ ደርስና ኣብዚ ክንውድእ ኢና። ኣብቲ ድመጽእ እንሻ ኣላህ ብሰላት ኣልእስቲስቃእ ክንጅምር ኢና ቢሓውሊላሂ ስብሓንሁ ወተዓላ። وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማእ ክጅምሩ እንከለዉ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።